زخري بحت مسكرم أبوش هاجرني إرترانا بزنبرلان هاجراتن بستفلالين تفتات بلعلوني تذكران. ኣብ ከተማታት ኢጣልያ ለንደን ከምኡውን ኦክላንድ ንዝተኻየደ ስነ ስርዓት ዝምልከት ሓበሬታ ብመንገዲ መርበብ ሓበሬታ ሻባይት በፂሑና ኣሎ ሃብቶም ፍረዝጊ ንዘወሃዶ ትሕዝቶ ፍሮን ፍጹም ከተቕርቡ እያ ኣብ ከተማታት ቦሎኛ ኢጣልያ ለንደን ዓባይ ብሪጣንያ ከምኡውን ኦክላንድ ሕብራት መንግስታት ኣሜሪካ ዝቕመጡ ኤርትራውያን ንባሕቲ መስከረም ዝኽሪ መበል 52 ዓመት ምጅማር ብረታዊ ተጋድሎ ህዝቢ ኤርትራ ብሓያል ናይ መኸተ ወኒ ከም ዝዘከርዋ ከካቦቱ ዝበፅሐና ሓበሬታ ገሊፆም ኣብቲ ካብ ከተማታት ቦሎኛ ሚላኖ ፐርማን ፊረንሰን ዝመፁ ብርክት ዝበሉ ዜጋታት ዝተሳተፍዎ ኣብ ከተማ ቦሎኛ ዝተኻየደ ዝኽሪ ኣምባሳደር ኤርትራ ብኢጣልያ አቶ ዘመደ ተኽለ ንህልው ኩነታት ሃገርን ተወጢኑ ዘሎ መደባት ህንፀት ሃገርን ኣመልኪቱ ሰፊሕ መብርህ ድሕሪ ምሃብ ንድምቀት ናይቲ ዝኽሪ ንዝፀዓሩ መንእሰያት ትግደፍ ጨንፈር ቦሎኛ ምስጋኖ ኣቕሪቦም ቆንስል ኤርትራ ሚላኖ አቶ ርእሶም ገብረ ገርግሽ ብወገኑ ማሕበረኮም ቦሎኛን ከባቢያን ከም መቐጠልታ ናይቲ ካብ 2004 ኣትሒዞም በብዋኑ ክትግብርዎ ዝፀንሑ መደብ ምሕብሓብን ምንባይን ስድራ ሰማዕታት ብምኽንያት 20 ሰነ 2012 ብውልቅን ብጉጅለን ናይ ዝወሰድዎ 22 ስድራ ስዋኣት ናይ ምንባይ ሓላፍነት ንምፅፋፍ 8000 ዩሮ ኣታዊ ብምግባሮም ድሮ 75 ሚእታዊት ናይቲ መብፅዓ ከም ዝተግበሩ ብምጥቃስ እዚ ነታ ዕለት ምትግባር መብፅዓ ዝኾነት ባሕቲ መስከረም ፍሉይ ድምቀት ከም ዝሃባ ነጢሮም ተሳተፍቲ ብወገኖም ንኤርትራ ብስጡም ሓድነቶም ክሕልዋን ካሃንፅዋን ሕድርን መብፅዓን ሰማዕታት ከም ዘለዎም ብምጥቃስ መኸትኦም ብምሕያል ኣንጻር ኩሉ ተጻብኦታትን ውዲታትን ንምምካት ድልውና ካልኦትን ዝተረኽብሉ ስነ ስርዓት ዝኽሪ ባሕቲ መስከረም ወናን ድምፃዊ ተኽለ ክፍለማርያም ማለት ወዲ ትኹል ብዘቕረቦ ጣዕመ ዜማታት ደሚቑ ምንባሩ ካብቲ ቦታ ዝበፅሐና ሓበሬታ ወሲኹ ረድዮም بتمساسالي ኣብ ከተማ ለንደን ዓባይ ብሪጣንያ ዝቕመጡ ኤርትራውያን ኣብ ዘካየድዎ ዝኽሪ ኣምባሳደር ኤርትራ ብዓባይ ብሪጣንያ ናይ አይርላንድን አቶ ተስፋ ሚካኤል ገራህቱ ብዘስምዖ ቃል ብረታዊ ቃልሲ ህዝቢ ኤርትራ ከም ዘረጋገፆ ኣገዳስነት ሓያል ውዳበ ንንቕሓትን ተወፋይነትን መሪሕ ምዃኑ ንድሕሪ ናጽነት እውን ዘይፎክስ ስንቂ ኮይኑ ንዝተፈላለየ ጽንኩር መድረኻት ኣስጊሩን ገና እውን የስግር ምህላውን ገሊፆም ኣስዒቦም ተሳተፍቲ ኣብ ጉዕዞ ሓርነታዊ ቃልሲ ህዝቢ ኤርትራ ተኪሮም ኣብ ዘካየድዎ ዘተ ቃልሲ ህዝቢ ኤርትራ ክዕወት ዝኸኣለ ብቐንዱ ሳላ ሓያል ውዳቤው ጽንዓቱን ድልውነቱን መስዋዕትን ከምኡውን ብቃልሲ ዝተሳሕለ ውፉይ መሪሕነትን ከም ዝኾነ ብሪሆም ኤርትራውያን ነበርቲ ኦክላንድ ሕብራት መንግስታት ኣሜሪካ ብጊዶም ኣብ ዘካየድዎ ዝኽሪ መበል 52 ዓመት ብረታዊ ተጋድሎ ህዝቢ ኤርትራ ባሕቲ መስከረም ሃገራዊ ናጽነትን ሰብኣዊ ክብረትን ብኸቢድ መስዋዕትን ሓያል ጽንዓትን ከም ዝረጋገጽ ዘረድአት ምዃና ብምሕባር እቲ ዕለት ዝቐስቀሰቶን ንገድሊ ድሕሪ ነዊሕን መሪርን ጉዕዞ ናጽነት ከም ዘረጋገጸ ብምጥቃስ ብልጽግቲ ኤርትራ ንምህናፅ ዝካየድ ዘሎ ቃልሲ ዝዕወት ድማ ወኒ ቃልሲ መሊሱ ምዝሕይል ከም ዝኾነ ስሚሮምሎም እቲ ናይ ዝኽሪ ስነ ስርዓት ካብ ኤርትራ ዝኸደት ጉጅለ ባህሊ ሰሊና ብዘቕረበቶ መደብ ማዕሪጉ ነይሩ